ኣትን ቆልዑ፣ እዚ ትብላኒ ኣለኽን ንዓይ ልዕሊ ዓቕመይ እዩ። ምስ ሓንጣል ዲኽን ክተባእሳኒ ደሊኽን? እዋእ ማማ፣ ካብ መዓስ እዩ ጽቡቕ ነገር መባእሲ ዝኾነ? ሓቃ ኣላ ሩት። ኣነ እኮ ብዛዕባ እዚ ጉዳይ እዚ ንሓወቦይ ብዙሕ ግዜ ከልዕለሉ እየ ዝደሊ ነይረ። ግን ስለ ዘይርድኣኒ ይገድፎ። ንስኺ ግን ከኣ ብኹሉ መለክዒ ትሕሺ። ናተይ ምሓሽን ዘይምሓሽን እኮ ኣይኮነን እቲ ጉዳይ። ብዘይ ፍቓዱን ኣፍልጦኡን ገዛ ኣልዒለ ከዕሪ ይክእልኒ። ጽባሕ ንግሆ መጺኡ ከ ንዓይ እንታይ ክብለኒ? ንኽንደይ ኣዋርሕ እሞ ገይሹ ዘሎ? ንወርሒ። ግን ኣቦኺ ኣይፍለጥን እዩ፣ ኣብ ሰሙን ግልብጥ ክብል ይኽእል እዩ። እዛ ጉዳይ ንዓይ ከባድ እያ። ማማ ይርድኣና እኳ እዩ። ኣይኮነን ዶ ባባስ፣ ዝኾነ ሰብ ለውጢ ቀልጢፉ ክቕበሎ ኣይክእልን እዩ። እዚ ድማ ባህርያዊ እዩ። እወ፣ ሰብ ካብቲ ነዊሕ እዋን ዝለመዶ ክፈላለ ከሎ ነብሱ ኣይገብረሉን እዩ። ዕብየትን ምዕባለን ክመጽእ እንተኾይኑ ግን ለውጢ ኣገዳሲ እዩ። ኣገዳስነት ለውጢ ንዓይ ኣይጠፍኣንን። ክልወጥ ዘይደሊ ሰብኣይ ሒዘ ግን ኣነ እንታይ ይኹን? ንዓይ ዓቐብ እዩ። ዋእ ኣይትሰምዓንን ዲኽን? ኣነ ግን ኣብ ባባ ሓደ ዘስተውዓልክዎ ነገር ኣሎ። እንታይ ኣስተውዒልክሉ? ንኣብነት ሳሎን፣ ኣርማድዮ፣ መደቀሲ ክቕይሮ እየ ክትብልዮ ከለኺ ከመይ ድዩ ዝጽለል? እዋእ ኣይርእኽን? ነዛ ጨርቁ ክድርብያ እንድየ ቁሩብ ዝተርፎ። ደሓር ምስ ቀያየርክዮ ግን ወይለይ ኣነ ደኣ ከምዚ ዘይመሰለኒ ኪኪኪኪኪ ኢሉ ዶ ሕጉስ ይብል። ኣቲ መዓር ጓለይ፣ እዙን ንሱን ደኣ በበይኑ እንድዩ። በበይኑ ኣይኮነን። ጥራይ ንስኺ ሕራይ በልና እምበር ኣነ ሩታን ነዛ ጉዳይ ኣብ መዓልቦኣ ክነብጽሓ ኢና። ካልእ ክትፈልጢ ንያፌት ሓወይ ደዊለሉ ምስ ሚኩ ኮይንና ገዛ ከነተዓራርዮ ኢና ምስ በልክዎ ሕጉስ ኢሉ። ኣነ ድማ ገንዘብ ክሕግዘክን እየ ኢሉና ኣሎ። ኣቲ እንታይ ደኣ ኣለን ሕሹኽሹኽ ዝብላ ዘሎ? እሞ ገዛ ከተተዓራሩ እኮ ፍቓድ ክትሓትት ኣለካ። ፍቓድ ድሓትት ከኣ ዋና ልቸንሳ እዩ። እሞ ሙሉእ ውክልና ምሽ ሂብኪ ኣሎ? በጃኺ ማማ፣ ሕራይ በልና ንተበግሶና ኣይተተዓናቕፍዮ። ማማ በጃኺ። ኣቲ ቆልዓ፣ ናይዛ ጉዳይ ሓላፍነት ባዕልኺ ዶ ትስከምያ? የስ፣ ኣነ ባዕለይ ክስከማ እየ። ትስከምያ? እወ፣ ባዕለይ ክስከማ እየ። በዚስ ቅሰኒ፣ ኣነ ከማን ከሰኽማ እየ። ወይ ጉድ፣ ማይ ምጉራት ተረኺብለይሲ ከሳኽማ እየ። ገለ ይኣልማልና ህልዋ፣ ኣይ ሰብ ግዜ እንድየን ግዲ። ይሓልማልና? እንታይ እናበላ ሓልማልና ደኣ ኣዴና? ይሓልማልና ዘይኮነስ ይኣልማልና እዩ እቲ ዘረባ። ስምዕኒ እንዶ ኣደይ ዳህሪ፣ ንዓና ደኣ እንታይ እንታይ እንዳበላ ከኣልማልና? ሰበይቲ ስልጣን ኣይትሓዝ እኳ ይኣዙ። ከመይ ሰጥ ለበጥ ነብሎም ይብላ ኣለዉ። እንታይ ግድኺ? ሓንጣል ንዝክረሉ እዋን ክመጽእ እዩ። እውይ፣ በጃኺ ትፈልዮ። ኣብ ምንታይ ውዒልና እሞ ንዓና ከምኡ ክገብራና? ለለ፣ ሰበይቲ ስልጣን ትሒዛ ርግምቲ ድያ ትኸውን? ኣየ ሓወየ፣ ብዓይኒ መርፍእ ተሕልፈካ። ዋይ፣ ዘይኮን ዘረባ። ሰብ ደኣ ክንዲ ገለ ኮንሲ፣ ከመይ ኢለ በዚ ዓይኒ መርፍእ እስከ ዝሓልፍ ሕጂ? ከመይ ድያ ትገብረካ መሲልካ ትትዮ? ቅድም ከምዚ ፈትሊ ፍሒሳ፣ ፍሒሳ፣ ፍሒሳ ተቕጥነካ። ደሓር ከምዚ ናይ ዓምኻ ሓንጣል ሓንቲ ዓይና ጸቒጣ፣ በቲ ዓይኒ መርፍእ ተሕልፈካ። ሕጂ ኣስመረስ ንዓይ ከምኡ ጌራ ክትሕልፈኒ ትኽእል? ይህናይ ደኣ፣ መዓልትኻ ጥራይ ተጸበ። ውይ፣ ኣቲ ለለ ክንደይ ክትሓስሚ ኢኺ ጓለይ። ማማ ኣስመረት፣ በጃኺ ይቕረ በልኒ፣ በጃኺ ይቕረ በልኒ። ኣይ ወደይ፣ እንታይ ኮንካ ትበኪ ኣለኻ? ተተወደያ ኣጆኻ ፋንታ ኮንካ። እሞ ክትፍሕስኒ እንዲኺ? ክትፍሕስኒ? ዋ፣ እንታይ ማለት እዩ እዚ ምፍሓስ? መን ኢሉካ ከምኡ? ለምለምሲ ኣስመረት ሪኣ ፍሕስፍሕስ ኣቢላ ብዓይኒ መርፍእ ክትሓልፈኪ እንድያ ኢላትኒ። ዋይ ወደይ፣ ኣጆኻ፣ ከመይ ባዕሉ ፍሓሳ። ኣታ ተተወደይ፣ መላገጺ ክገብረኻ? ደሓን በል። ክፍሕስ ተኾይነ ኸኣ ንዓይ እየ ዝፍሕስ። ዳሕራይ ከኣ፣ ዳሕራይ ከኣ ኣስመረተይ፣ ንሰን ከኣ ሕመይ እየን ውዒለና። ኣዴታን ለምለምን ኮይነን ሕመይ ውዒለና። ሕማና ነይረን። እንታይ ኢልና በላ ደኣ መን ሓሚናና? እዚኣ ርግምቲ እዚኣ፣ እዚኣ ስልጣን ትሒዛ እኳ ሓንጣል ንዝክረሉ መዓልቲ ክመጽእ ኢላ ነይራ። ኣይ ናይ ስልጣን እዩ እዚ እንዳ ሻሃ መሓዝ ስልጣን ተረኺብለይ። ኣይ በዓል ለምለም። እግርና ከይኣተናስ እምበኣር ጀሚረናና። ደሓን በል፣ እንተ ንስኻ እሞ ንፉዕ ዝወደይ ተሓጒሰልካ ኣለኹ። እንተ ንበዓል ለምለም ግን ደሓን ባዕለይ ኣለኹዋ። ንዓናይ እሞ ዝወደይ፣ ንዓናይ ጥራይ ሕጂ ትብኪ ከምኡ ጌርካ። እሞ ክትፍሕስኒ እንዲኺ፣ እስከ መሓለ እስካ ከም ዘይትፍሕስኒ። ኣጆኻ ዝወደይ ደሓን ዋእ። እስከ መሓሊ። ይምሕለልካ፣ ንዓ እንደ በልኩኻ፣ ንዓ እየ ዝፍሕሰላ እኮ ኢለካ። እሞ ብመን? ስቕ ኢልካ ድዩ ማዕላ? ግደፎ እንዶ እዚኣ ኣኸ። ዋዛ ይፈልጥ ወኣገናዝብ። በቃ ብጥሪኣ የልዕላ። ይዋዩ እንታይ ክገብር ኢልካዮ ኢኻ? ዋእ እቲ ኣቦይ ዝግ ከዓ ንእሽቶ ውትፍ ከየብለሉሲ ዋእ ልቢ ዘይብሉ እንዲኻ ተወሊዱ። ውይ ኣቲ ኣደይ ደሃበይ ሰብ ዶ ልቢ ዘይብሉ ውለድ እዩ? እንታይ ደኣ እሞ ክብል እየ? ዋእ ኩሉ ሻዕ ሓንቲ ለውጢ ዘይብሉ እንዶ ምኾነ። ደሓን እዚ ዋዛ እሞ ንግደፎ። ኣብቲ ጉዳይና ንመለስ። ገለ ሓድሽ ዝሰማዕክኦ እንታይ ኣሎ? ብጭቡጥ እዚ ኢለ ክዛረብ እኳ ደፊረ ተዘይከኣልኩ፣ እቲ ኣጋውልአን ግን ናይ ጥዕና ዘይምዃኑስ ክትግምቶ ትኽእል ኢኻ። ሓቅኺ እኳ ኢኺ ለምለም። ኣነ ዘይሎማዓንቲ ዘይደንጎኹ፣ ጓል ሓንጣል ከኣ ዘይሎማዓንቲ ሓለቓ ዘይኮነት፣ ኣቲ ኣቲ ከመይ ከመይ ጌራ ድያ ተዛሪባትኒ መስለክን? ፍጭጭጭጭ እንዳለሲ ሰዓታት ስራሕ ክኽበር ኣለዎ ኣይትብለንን? እዚ ርእሰይ እዚ። ዋይ። ኣስበናያ መፅያ ዶ? ዋ እሞ ንስኺ ከ እንታይ በልክያ? ኣቲ ንስኺ ሕንጫል ቆልዓስ ንዓይ ኣደ ዓባይኪ ዝኣክል ሰበይትስ ብትዕቢት ተጠርኒቕኪ ክትሓትኒ? ኣንቲ ቁሩብ ከይትሓፍሪ እንዲኺ? ንስኻትክን እንታይ ጌርክን? ደይ ግዜ ኣብ ትሕቴኺ ዘሸቅለና ዘሎ ኢለ ልክዓን ምልክዓን ከስምዓሲ። ኢልክያ? ዋእ ከምኡ እምበር ክብላ ሓሲበ ነይረ። ዋእ ስጋኺ ዳሕራይ ስምዒ ሽኻ ሕስብ ተበልኮስ ዋይ እንታይ ኮይነ ኢለ እየ ከምዛ ሕንጫል ቆልዓ ኣፈይ ደማራስሕ ኢለስ ነዚ ዘረባ ንዕቕ ኣቢለ ርሕርሕ ኣየብላ። ኣይ ሓቂ። ኣደይ ደሃብ ሕጂ ሓቂ ተዛረቢ። ዘይመዛረቢኺ ሕንጫል ቆልዓ ስለ ዝኾነት ዋላ ካልእ ኣሎ ስጋብ? ኣይ ምስ ደገዝማቲ መን ተማጓቲ ከኣ እባ ትህልዋ ትኸውን። ሕጂ ዶ ሕሲ ኮይነ ከምዛ ኣዛሚት ዝበለታ ከኣ ነይራ እያ። እሞ ከብድስ ማይ ሓዊሳ በልኒ። ሕዋስ ጥራይ ሓሞት ኣቕጢና እምበር። ግናያት ግናያት ወግናይ ንዓኻትኩም ዘንገር ወይ። እዚ ቆልዓ ወዲ መን እዩ? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተተፈልየኸ ዕጫ ወደይ እንታይ ክኸውን እዩ? ዋ ደሓን ዲኹም ደኣ? ደሃብ እንታይ ደኣ ብሓሳብ ጥሒልኩም ደኣ? እንታይ ከ ዘየጥሕል ኣለና? ኣይ ከብድና ሓቒፍና እንዲና ንውዕል ዘለና እታ መሳፍንቲ። ጸላኢና ከብዱ ይሕቆ እያ። ይህ እንታይ ጸገም ኣሎ ድዩ? ዓምና ሓንጣል ገይሹ ከም ዘሎ ፈሊጥካ ዲኻ? ወ ባዕለይ እንድየ ስጋብ ኤርፖርት ፈንየ። እዎ እሞ ኣብ ገዛ ብሰበይትን ጓልን ወዲቓ። እንድዒ እንታይ ይበሃላ ነይረን እዝግሄር ዋነን። ኣብዚ ደገ ኮይነን ግን ሕሹኽሹኽ ክብላ ነይረን። ብዛዕባኡ ዲኺ? ንሱ ደኣ ነዚ ገዛ እንዳ ጠሓኒት ክቕይሮ ይሓስብ ኣለዋ። እውይ ተሓሳርና። እንታይ እንዳ ጠሓኒት ኢልካ ከ ዘረባ ኣሎ ዲታ? ዋ እንታይ እንከ እየን ክጥሕና ኣለዎ ሽሮ ድየን በርበረ? يا መስፍን شوية ربي تفرنا عليك الله። ሰብ ተጨኒቑ ሓተካ ከሎ ንስኻ ዋዛ ረኣየካ። ኣታ ዑስማን ሓደ ሓደ ግዜ ንጭንቀት ናብ ሰሓቕ ከምዚ ጌርካ ኢኻ ትልውጦ። ልብኻ ምሎቕ ኣሰንቢድካኒ እምበር። ኣንቲ ላገጽ ድዩ ደሎ? ዋ ኣንታ እንታይ ክትረክብ ኢኻ? ስምዒ እንዶ ደሃብ፣ እዛ ገዛ ሕጂ እንዳ ጠሓኒት ተትቕየር መዋጻእትኪ ዶ? እንዳ ጠሓኒት ድዩ፣ እንዳ ቆናኒት ድዩ፣ ዝኾነ ትኹን እንጀራ ተምጽእ ጥራይ ትኹን። በቃ። በቃ፣ እዳ ኣለኒ። ኣስመረት፣ ሓንጣል ደዊሉ ዶ ነይሩ? እወ ደዊሉ፣ ጽቡቕ ኣትየ ኣለኹ ኢሉ። እሞ ስራሕ ከ ከመይ ኣሎ? ኣታ ስራሕሲ ገለ ይንበለን፣ በዘን ሰራሕተኛታት እዚኣተን ደኣ ሕሜታ ከፊእና ኣሎ። እንታይ ክትብል ዘለኺ እንተ? በዓልታ ለምለም ድያ? ኣንታ እወ ንሳ። እሞ ኣይሰሙን ኣይሳልስተስ ንዓኻ ሓምያኺ? ኣንታ ዘይንሰምዖ ባብልና። እንታይ እንዳበላ እየን ክሓምያኺ? ክንደይ እሞ ክብሎ እየ? ብድብድቡስ ኣይተስርረናን እዩ ዘስምዕ። ኣንቲ በዓል እዚኣ እኮ ሰብ ኣይኮነ። ኣነ ከትዝገርመካስ ከምኡ ትመስለኒ እያ ነይራ። ወይላ ኣበለኺ ኣይ ተመን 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 እንዲያ። ዋይ ኣታ ተመን እኳ ክውሕዳ ኣሰለት እምበር እዚኣ ደኣ። ስምዒ እስኪ ብኸመይ ከሰሚዕኪ እንዳ? ዋይ ኣታ ተተመስኪናይ ኣብዚ እግረይ መጺኡ ድፍእ ኢሉስ ጫጭ ኢልበኪ። ዋይ ወደይ ገለ ኢላቶላ ማለት እዩ። ጽናሕ እንዶ ክውድኣልካ። ምስኪናይ ተተይ ኣብዛ እግረይ ድፍእ ኢሉ ማማ ስመረት ክትፍሕስኒ ዲኺ እንዳበለ ጭጭ ዝበልካ። እንታይ ማለት እዩ ክትፍሕስኒ ኸ? ዋንታ እንታይ ፈሊጠልካ እታ ኣረሜን ለምለምሲ ኣስመረሲ ከም ፈትሊ ክትፍሕሰካ ኢላቶ። ኤህ እከይ ንዓ እባ ወዲ ፍሕስ የምጻላ ጓለይ። እ? ርኤኺ ስመረት ካብ ሕጂ ገለ ነገር እንተዘይጌርኪ እዚኣ ነዞም ሰራሕተኛታት እናወደበት ኣይተስርሓክን እያ። ዋ እንታይ እሞ ክገብር እየ ተመስፍን? ተባረርያ። ኣነ እብለኪ ኣለኹ ከመይ ዝኣመሰለት ማሽን ትሕሰብ ከምጻልኪ እየ። ዋ እሞ ጽባሕ ከ ሓንጣል ሰራሕተኛታት ኣባረርክዮም ተበለኒ ኸ? ዋ እቲ ልክዑ ንነግሮ። ስምዒ ዶ ስምዒ። ኣባይ ናባኺ እንዳ ትተርፍ እምበሪ ንሓንጣል ብዙሕ ግዜ እኮ እያ ትፍትኖ። ዋ ኣታ ሓቅኻ ዲኻ? እብለኪ ድየ ዘለኹ። ዶሮ ሓሪዳ ክንደይ ግዜ ድያ ዓዲማቶ? ሓንጣል እውን ንባዕሉ እኮ ስለምንታይ እያ ትፍትነኒ ዘላ እዩ ድብል። እሞ ዓዲማቶ ስኸዳ? ዋ ሓንጣል ብቐሊል ዝህመል ኣይኮነን። ንዓይ ሒዝኒ እዩ ዝኸይድ። ኣይትኣምንን ኢኺ ኣስመረት፣ ኣብታ ኣፍ ደገ ገዛ ክበጽሕ ከለኹ እቲ ሕርቃን ኣብዚ ገጻ እዩ ዝንበብ። ኢላ ጥምት በቃ። እዋይ በል ደሓን ውሕጅ ከይመጸስ መገዲ ውሕጅ ጽርግ ድዩ ዝበሃል? ደሓን በል ክዓጥቀላ እየ። ኣነስ ኣስመረት ኣይኮንኩን። ኣስመረት እዚኣ ግን ኣባይን ኣባኽን ክትተርፍ ክትክእል ኣለዋ። ደሓን ኣጆኻ ሱስ ናባይ ግደፎ ደሓን። ናይ በል ፋኑና ፋኑና ንኸይድ። ስራሕ ዶ የለን ድዩ? ስራሕ እምበር ወረን ሕሜታን እኮ እንጀራ ኣይብልዕን እዩ። ዋ ኣንቲ ስመረት ኣብዚ ገዛ ደኣ እሞ መን ንመን እዩ ክሓሚ? ደሓን ንሱስ እግርና ከይኣተወ ዝተሓመናዮ በጺሑና ኣሎ። ዋ ኣንቲ ስመረት። ብሕልፊ ንስኺ ስቕ በሊ። ንምንታይ ደኣ እየ ስቕ ዝበልኩ ኣነ? ኣንቲ ትሰምዒ እንዲኺ? ስቕ ትብሊ ዲኺ ትብልን ኢኺ? ኣይብልን። ኣንቲ ለለ በጃኺ። ዋ ኪድ በልያ መን ብልዋ እዚኣ ከተጓጠለ። መን እዚኣ ኸኣ ክትብልኒ ንዓይ? ኣነ ኣስመረት ነቲ ትምነዮ ሓንጣል በዓልቲ ቃል ኪዳኑ ኣደ ደቁ። ሕጂ ኸበርሂልኪ ዶ? እንታይ እንታይ እንታይ? ሰሚዕክኒ ኢኺ። ዋትን በጃኽን ስቕ በላ እንታይ ክንኮንክን? ስቕ መበላ ኣዛሚት? ኣነ ድየ ንሓንጣል ዝምነያ? እወ ንስኺ። ትደግምያ ኢኺ እዛ ዘረባ? ይደግማን ፈረቓን። ዋ ከመይ እንታይ እንዳበልኩ ደኣ ኣነ ንሓንጣል ዝተመነኹ? ንባዕልኺ ዝብላዕ ዘይብልኪ ተለቂሕክን ተመርቂሕክን ደይኮንክን ደርሆ ሓሓሪድኪ ንሓንጣል ተብልዕዮ። ዋ እንታይ ዘረባ እዩ እዚ? ንለምለም ዘይምስላ ኣይትሃብያ ሕራይ። ስቕ በሊ ኣዛሚት፣ ኣብ ዘይትፈልጥዮ ጠብለቕሎቕ ኣይትበሊ። እንተኾይነ እየ ዘይፈልጦ። መጀመርያ መጀመርያ ንስኺ ንለምለም ኣይትፈልጥያን ኢኺ። እንታይ ኮይነ ዘይፈልጣ? ተትፈልጥያ ነይርኪ እሞ እዚ ጽያፍ ዘረባ እዚ ምተዛረብክን። ኣይትፈልጥያን ኢኺ። ስቕ በሊ። ኣስመረት ዘረባ መሊቑ እያ። ሕጂ ትመልስላ መንገዲ የላን። ሰብኣይኪ ገይሹ ኣሎ፣ ብሰላም ይመለስ። ብሓደ ኮፍ ክንብል ኢና። እታ ሓቂ ክትወጽእ እያ። ኣነ ድየ ንስኺ ክትሓፍሪ ሽዑ ግዜ ክምልሶ። ደሓን ደሓን፣ እዚኣ ኸኣ ጽብቕቲ። ሕጂ ወዲእና ኣለና ደሓን። እዚኣስ ንዓኩም ክትብለኒ? ኣንቲ ለለ በጃኺ ስቕ በሊ። ወይለ፣ ተተወዲእና ኣለኻ ዲኻ? ኣለኹዋ። ንዓይ ላብዛ እንዳ ድኳን ደኣ ተላእኸኒ። ዕጭ ኣይላኽን። ኣስመረት ካሳ ሓሉ ኢላትኒ ሕልዋ ኣለኹ። ካሳ ደኣ እንተ ኸይከውን ኩላህና ኣለና ዶ? ሃሉ፣ እሞ ሓልዋ ተባሂለ ክሕልዋ እያ። ደሓን፣ ደሓን፣ ተተሓወይ ተለኣኮ። መስፍን ከኣ ኣቦና እንድዩ። ተለኣኮ እሞ ንስኻ ምርቕ ከብለካ እዩ፣ ሕራይ? እንታይ ምምራቕ ጥራይ ደኣ፣ ወረ መቑሽሽካ ክበካ እየ። ህ? መቑሽሽ ትበኒ? እወ። እዚኣ 20 እያ። ሓንቲ ሶፍት ምጻለይ፣ እ? 15 ማርስ ኣለዋ እንዲ። እታ ሓሙሽተ ንዓኻ፣ እታ 10 ማርስ ሒዝካለይ ምጻእ። እሺ። ስምዓ ንስኽን። ኣነ ንተተ ክልእኾ ስለ ዝደለኹ ኣይኮንኩን ልኢኸዮ። ንስኻትክን ነስመረት ዝሓመኽንኣ እሪ ቁጽር ኣቢሉ ኣብጺሕላ ኣሎ። ትዛረቦ ኣይትፈልጥን። እወ ትጉደ። እወ ኣነ፣ እወ ኣነ። ለምለም፣ ሓሚኺ ኣሕሚኽና። ዋ፣ ኣንዳ እንታይ እንዳበልኪ እየ ዘሕመኹኺ? ባዕልኺ ደይኮንክን ይኣልማልና ኣለዋ ትብሊ ዝነበርኪ? እንተበልኩኸ እሞ፣ ኣይ ንስኺ እንዲኺ ግዲ ንቕድም፣ ሕሹኽሹኽ ዶ ምሹኽሹኽ ዶ ብላ ኣለዋ ኢልኪ ነዛ ነገር ኣሳውር ደበልክያ። መስፍን፣ ንገረለይ፣ ንገረለይ። ኣነ ነዛ ጉዳይ የለኹላን። ዋና ሓማይት ባዕላ ለምለም። ኣቲ ሰበይቲ? ኣቲ ሰበይቲ ትበልኒ፣ ኣቦይን ኣደይን ዳዓኝ ኣውዲቖም ዘጠመቑኒ ወርቂ ዝኾነ ሽም ኣለኒ። ስምዒ፣ ብዛዕባ ጥምቀትኪ ኣይኮነን ዘሎ እቲ ዘረባ። ስለምንታይ በይነይ ተሰክማኒ እዩ እቲ ሕቶ። ውይ፣ ብቐደሙ ተተኸሎ ዶ ይዝረብ እዩ? ከባቢኻ ኣስተውዒልካ ዘይምዝራብ እዚ እዩ ትርፉ። ውይ፣ ወይ ኣታ መሳፍንቲ፣ እሞ ኣስመረትሲ ተቐይማትና ኣላ ማለት እዩ። እንታይ ደኣ ደሊኺ? ኣስመረት እንተረኺባ ኣብ ገምገም እኮ እያ ዘላ። ውይ፣ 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 ውይ። እሞ እታ መስፍን፣ ንስኻ ኸ ንዓና ኣይትፈልጠናን ዲኻ? ንሳ ከምኡ ኢላ ክትዛረብ ከላስ ንስኻ ኸ ስቕ ኢልካ ሰሚዕካያ ማለት ድዩ? ኣነ ሱቕ ኣይበልኩን። ንተተ ሰሚዕኺ ኣይትእመኒ ኢለያ። ንሳ ግን ኣብዛ ኩርምታ ነኺሰታ። ወረ ሕነ ክትፈድያ ትመስል። እውይ፣ እንታይ ሒኑ እታ? ገለ ካባኻትክን ክትባረር እያ። እወ ኣነ፣ እወ ኣነ፣ እወ ኣነ፣ እወ ኣነ፣ እወ ኣነ፣ እወ ኣነ፣ ንቕድም ንዓያ ተባርር፣ እወ ኣነ፣ እወ ኣነ። ስማዕ፣ እዛ ሰበይቲ እዚኣ ዘይስመይ ሂባትኒ ኣላ። ኣነ ክኸሳ እየ። እንታይ ማለት እዩ ዘይሽመይ ሂባትኒ? ኣዝዩ ዘሰንብድ እዩ። ክትደግሞ እኮ የሕፍረካ። እምበር ከ ልቢ ኣለዋ ድዩ? ኣብ ኣፍካ ዝጸንሓካ ዘረባ ዶ ስቕ ኢልካ ከይድርጓሕ እዩ? ኣቲ እሞ እንታይ ኢላትክን ንገራና እንዶ። ንሓንጣል ትምነዮ ኢኺ ክትብለኒ? ርኢኺ፣ እዚ መካበዲ እዩ። እንታይ ማለት እዩ መካበዲ ኸ? መካበዲ ማለት ደኣ ክትሰጎኪ ደልያ ኣላ። ብሕሜታ ክትሰጎኪ ስለ ዘይትኽእል ካልእ ሃሰውሰው ኢላ ነዚኣ ኣምጺኣትልኪ። ግን እዚ ዘረባ እዚ እኮ ስቕ ኢልካ ኣይመጽእን እዩ። ምናልባት ገለ ሰባት ገለ ኢሎማ ከይኮኑ። መን እዩ እሞ ዘረባ ከምጻላ? ብደይ ንሱ ጽን እያ። ዝቐርባ ሰብ የለን። ኣነ እውን ጠርጢረ እየ። ሰብ ተዘይብላ ከመይ ኢላ ከምኡ ትብለኒ? ምዃን ሰብ ተጸሊእካ እንታይ ዘይብል? ደሓር ከኣ እሳ ትለለ። ንዓና ዘይብላዕክስ ተኾይነ ኢልኪ ክባ ንሰብኣይ እንዳማትኪ ደርሆ ከሻሽንኪ ዘብላዕክዮ? ኣቲ ስኻ። እንታይ መጺእኒ እየ ሰብኣይ እንዳማተይ ዝዓድሙ? ናይ ምንታይ ዕድመ ወዲ ዕድመ እዩ? ደርሆ ሓሓሪድኪ ክትዕድምዮ እኮ ኢላትኒ። ክሊእ፣ እዚ እሞ ናይ ዓያሹ እዩ። ዋእ፣ በጃኺ ለምለም ኣይትሓዝላ። እዚኣ ደኣ ምስ ልባ ዘየላ። እዚኣስ ሓንጣል ክሰምዓ ከማን እያ። ደሓን ይምጻእ እንዶ፣ ሰለስቴና ኮፍ ክንብል ኢና። በጃኺ ኢለኪ ለምለም፣ ነቶም ቆልዑ ረኢ። ዋእ፣ ሓንጣል እዚኣ ተሰሚዕዋ ሓንቲ መዓልቲ ኮፍ ኣይብላን እዩ። ስለዚ በጃኺ ለላ ሓብተይ፣ እዚኣ ኣብ ከብድኺ ስተርዮ። ኣነ ባዕለይ ከስምዓ እየ። መስፍን፣ ኣነ ለምለም፣ ኣነ ብሕሙም ከብደይ ዝሓድር ሰብ ከይመስለካ። ቶክ ተረግሮግ ከብላ እየ። እወ፣ ቶክ ተረግሮግ ጥራይ ኣብሎ ኢለ ሓፍታ። ኣዛሚ፣ ንስኺ እባ ትገዲ። ኣክንዲ ኣይፋል ትብልሲ ላምባ ትኽዕዊ? ለምለም፣ እዚኣ እንተ ተዛሪብክያ፣ ንዓይ ረጊጽክኒ ከም ዝኸድኪ እየ ዝሓስባ። ንዘለኣለም ከኣ ክንባተኽ ኢና፣ እነግረኪ ኣለኹ። ምሽ። ማማ፣ ኣሳሊጥና መጺና ኣለና። ሰሊጥክን ዶ? እወ። እንታይ ደኣ ማማ፣ ኣይደሓንክን ዲኺ? እንታይ ደሓን ኣሎ ኣብዚ ገዛ? ክንደይ ጉድ ተሓቢኡ እንድዩ ጸኒሕኒ ኣብዚ ገዛ። ዋ፣ ናይ ምንታይ ጉድ? ናይ ምንታይ ጉድ እሞ ክብለኪ እቲ ንኽትዛረቦ እኳ ዝሕንኽ። ኣቲ ማማ ንገርና እንዶ፣ ኣሻቒልክና እኮ። ደሓን ዘን ደቀይ ምስምዑ ትረፍክን። ደሓር ከይትጉህያ። ምስማዕና ደሞ ክተርፍ ኢሉ? የግዳስ ካባኺ ምስማዕ ይሕሸና። ይትረፍክን እኮ እየ ዝብለክን ዘለኹ። እንታይን ከመይን ከም ዝገበርክን ጥራይ ንገራኒ ሕጂ። ደሓን በሊ፣ ፍቓደኛ ተዘይኮንኪ ንገድፎ። ብዝኾነ ኣብቲ ዝኸድናዮ ቦታ ከነማልኦ ዘለና ነገር ኩሉ ነጊሮምና ኣለዉ። ንሱ ምስ ወዳእና ድማ ምትዕርራይ ክንጅምር ከም ንኽእል ሓቢሮምና ኣለዉ። እወ፣ ካልእ ኣቶ ጊላይ ዝበሃሉ ናይ ውሽጢ ክኢላ ዲዛይነር ሰብኣይ ረኺብና፣ ብደሓን ዝኾነ ዋጋ ከማን ተሰማሚዖም። ኣናብስ ዘደቀይ፣ እሱ በላ። እሞ ማማ፣ ነዞም ሰራሕተኛታት ዓመታዊ ዕረፍትኹም ብሓንሳብ ውሰድዎ በልዮም። ሕራይ ዘንደቀይ፣ ክነግሮም እየ። ንስኺ ድማ ብዛዕባ እቲ ዝበልክዮ ጉድ ንዓና ክትነግርና ኢኺ። እወ ማማየ፣ ሎሚ ደቅኺ ጥራሕ ዘይኮናስ ናይ ልቢ መሓዙትክን ኮላይ ኢና። እወ ርት ጓለይ፣ ኣይ ብሓቂ መሓዙተይ እምበር ንስኻትክን ደኣ። ብዙሕ እኳ ዝዛረቦ ይብለይን፣ እዚ ገዛ ክዕጾ እዩ። ንስኻትኩም ከኣ ብኡ ኣቢልኩም ዓመታዊ ዕረፍቲ ክትወስዱ ኢኹም። ኣስመረት፣ ንሕና ዓመታዊ ዕረፍቲ ንወስድ ኣይነበርናን። እቲ ዕረፍትና ዓምና ብገንዘብ እዩ ዝከሓሶ ነይሩ። ከምዚ እዩ ስምምዕና። ኣነ ሓደ ነገር ዘይበርሃለይ ኣሎ። ንምንታይ ኢና ብሓባር ኩላትና ዕረፍቲ ውሰዱ ንበሃል ዘለና? ጽብቕቲ ዘረባ። እዚ ገዛ ክተዓራረ እዩ። እዚ ገዛ ምትዕራይ እንድሕር ኮይኑ ዕላምኡ፣ ኣነን ቴተን ብጉልበት ክንሕግዝ ንኽእል ኢና። እቲ ሓሳብካ የመስግን፣ ግን ንሓደ ኩንትራት ሂብናዮ ኣለና። ኣስመረት፣ ኣነ እዛ ነገር ባህ ኣይበለትንን ዘላ። መቸም ተቐይምክና ከም ዘለኺ መስፍን ኣተንቢሂልና እዩ። ኣነ ኸኣ ለምለም እንተዘይተጋግየኒ ኣምበይ ምተዛረብኩኒ። ኣደይ ደሃብ፣ መን ከብድኺ ጠዊቑኪ ስቕ ኢልኪ ትላፋለፊ ኣለኺ? ግደፍኒ እንዶ ንስኺ ግደፍኒ። ኣውርድለይ ዶ ደሃብ? ደይትገድፍኒ ኢኺ። ኣስመረት፣ እዛ ሰብ እዚኣ ሓምያ ኣሕሚያትኒ፣ ኣነ ኸኣ ተጋግየ፣ ተጋግየ ይትሓዝኒ። ደሃብ፣ ንዓኺ ኣይሕዘልክን እየ። ሓማየ ኸኣ ደይተረፍ ቅኑዕ እንዳኣሉ። ደሓን፣ ዘረባ ተተደጋገመ ትርጉም የብሉን። ሓደ ነገር ክትፈልጢ ግን፣ ምናልባት ንዓና ሰጒግኪ ካልእ ሰብ ኣብ ቦታና ክትትክኢ እንተሓሲብኪ፣ ብሕጊ ክንሓተኪ ምዃንና ፍለጢ። ዋ፣ ለምለም፣ እንታይ ዘረብኡ ትዛረቢ ኣለኺ? ማማ እኮ ነዚ ገዛ ክነተዓራርዮ ስለ ዝኾንናስ ዓመታዊ ዕረፍቲ ውሰዱ እያ ኢላ። ካልእ ዝተዛረበቶ ትርፊ ዘረባ የብላን። ደሓን ሩት፣ ንስኺ ዘይትፈልጥዮ ጉድ ኣሎ። እንታይ እዩ እቲ ኣነ ዘይፈልጦ? ማማ፣ ኣነ እኮ ቆልዓ ኣይኮንኩን። እንታይ እዩ እቲ ተሸፋፊኑ ዝኸይድ ዘሎ ጉዳይ? ሩት፣ ኣዴኺ ንዓይ። ስለዝግሄር፣ እዛ ዘረባ እዚኣ ኣብዚኣ ከይትዛረብያ። ኣነን ንስኽን ንዘንተ ዕለት ዓይንን ሓመድን ክንከውን ኢና። ኮይንና እንዲና፣ እንታይ ደይ ተሪፍና እዩ? ከላስ፣ ከላስ ያኸ። ጉዳይክን ኣብ በይንኽን ግበርኦ። ንሕና ኣብዚ መእከቢና ብስራሕ መሲልና ነይሩ። ኣነ ከላስ ከይደ ኣለኹ። ሄይ፣ ከመይ ውዒልክን? ንዓስኪ ንዓኻ ክስዕመኪ። የለይ። እዋ፣ ሎም መዓልቲ ደኣ ከመይ እያ? ሎም መዓልቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና ነድሕና ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ፣ ኣንተ ደኣ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ዞም እውይ፣ ተጻሪፍለኒ። በዓል ባባ ጊላይሲ ገዛ ማሕማሕ ኣቢሎሞ። እንታይ ደኣ ደሊኺ? ስራሕ ከምዚ ጌርካ ተጸፊፍካ እየ ንኹሉ ባህ ድብሎ። በዓል ኣቶ ጊላይ ከኣ ማርያም ቀቅድሚኦም ጽቡቕ ተስርዓሎም። እንታይ ጌርና ንሕና ደኣ? ሳላ እዘን ኣናብስ ደቅና እምበር። ምስጋናን ኣድናቖትን ከኣ ንዐአን እዩ ዝግባእ። ቀደም ኣዋልድ ምውላድ ይነዓቕ ነይሩ። ሎሚ ግን ዘሐብን ግዜ ኢና በጺሕና ዘለና። ንዑ በሉ ውረዱ፣ ሻሂ ክሰትዩ። ስተይ በሉ፣ ሽኮር ዝወሓዶ ከኣ ንህለ ሽኮር ወስኽ። ርኢኺ ማማ፣ ከምቲ ዓንተወይ ዝበልክዮ ኩሉ ብሳላኺ። ውሕልነት፣ ጥቅውና፣ ልቦና እኮ ካብ ኣደ እዩ ዝውረስ። እወ፣ ካብ ኣቦ ኸኣ ትሕትና፣ ፈሪሃ እዝግሄር፣ ብጻዕርኻ ምብላዕ እውን ይውረስ እዩ። ናይ ክልቲኦም ተደማሚሩ ድማ እቶም ቆልዑ ኣዝዮም በላሕትን ህርኩታትን ይኾኑ። ንነብሶም ኮይኖም ድማ ንሃገሮምን ንዓለምን ይጠቕሙ ኸኣ። ትኽክል። በዚ መሰረት ቤት እታ ኣብ ዕድል ደቃ ኣዝያ ወሳኒት ዝኾነት ኣሃዱ እያ ክንብል ንኽእል። ብትኽክል። ከምዚ ክንብል ከለና ግን ኩሎም ወለዲ ሓደ ዓይነት ማለት ኣይኮነን። ከመይ ማለት ጓል ሓወቦይ ቅጽል? እስከ ዳሕድሕ። ኣነ ጽን ኢሉ ዝሰምዓኒ ረኺበ ደኣ ድሕድሖ እምበር። ዳሕድሕዮ ደኣ እዛ ጓለይ። ከምዚ ከማኺ ምሁራት ደቂ ኣንስትዮ እንተሪኤ ከመይ ድየ ሕጉስ ዝብል? ሕጉስ ዶ ትብል ኣታ ጊለይ ሓወይ? ዳሕድሕዮ እስከ። እቶም ሓደ ተጋናሕቲ ወለዲ ኮይኖም ንደቆም ኣቲኹም ወጻኹም እናበሉ ብጣዕሚ ዝቆጻጸሩ እዮም። እቶም ህጻናት ድማ ዝኾነ ጌጋ ምስ ዝፍጽሙ ሃሳይን ዘይኣራምን መግናሕቲ የዘውትሩ። እውይ፣ እዚኦምስ ልክዕ ከም በዓል ባባ እዮም። ዋይ፣ ተውሳኺትሉ ሓንጣል። ኣቲ፣ ኢዱ ክትሰብርዮ? እውይ፣ ማማስ መቸም ንባባ ክትሕለቕሉ መዓት ኢኺ። የግዲ ሓደ ኣካል እንድዮም። ኣፍንጫ ተተሃሪማ ዓይኒ ትነብዕ እኳ ዝበሃል። ስጋኻ ጊለይ ሓወይ። ቀጽሊ እስከ ሚካል ጓለይ። እቶም ካልኣይ ድማ ንደቆም ናጽነት ዝህቡን ዘተባብዑን ኮይኖም፣ እቶም ቆልዑ ምስ ዝብድሉ ኸኣ ዘይሃስን ኣራምን መግናሕቲ ይጥቀሙ። ኣብዚ መጽኢ ሕጂ ዝልክዕ ሓንጣል። እቶም ሳልሳይ ከኣ ንደቆም የብልዑን ይኸብሩን። ግን እቶም ቆልዑ ኣበይ ይኸዱ፣ እንታይ ይገብሩ፣ ጠቕላላ ኣመት ዝበሃል የብሎምን። እዚ ዘረባ ዘይብሉ ኣነ እየ። እቶም ራብዓይ ከኣ ንደቆም ወላ ሓደ ጥራይ ዘይገብሩሎም ዘይኮነ፣ ጠቕላላ ኣመቶም ከማን ኣይገብሩን እዮም። እዚ ደኣ መን ክንብሎ ኢና? ዋእ፣ ኣቲ ማማ፣ እዚ ደኣ ኣቶ መስፍን ደላላይ። እዋይ፣ ናቱ ሂብክዮ ልክዕ። እሞ በሉ፣ ስራሕ ተጻፊፉ እዩ ከም እትርእይዎ። ነቶም ሰራሕተኛታት ቴክስት ክንገብረሎም። በለ ኣነ ንኣዛሚድ ንዑስማን ለለ ቴክስት ክገብረሎም እየ። ንስኺ ኸኣ ንተተን ንማማ ደሃብን ደውልሎም። እዋይ፣ ጽቡቕ፣ ጽቡቕ ዘን ደቀይ። ኣነ ኸኣ ንመስፍን ክድውለሉ እየ። እዚ ደኣ ኣመት ደቁ ዘይገብር ብላሽ ዶ ኣይኮነን? ብኻ ተሪፉክን። ኣሰይ፣ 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 እንኳዕ ሓጎሰና፣ ሓጎሰና። እዋይ፣ ኣሰይ፣ እወ፣ ኣየ ገዛ ብርሃን ትርኢ። ኣሰይ፣ እንኳዕ ሓጎሰና ኣስመረተይ፣ ጽቡቕ ገዛ። መብሩክ፣ መብሩክ፣ ወላሂ። እዚ ተዓርዩ ዘይኮነሲ፣ ከም ብሓድሽ ተሃኒጹ እዩ። ናይ ብሓቂ፣ ናይ ብሓቂ። ሓንጣል ምስ መጸሲ፣ ጭንፍጭሕ ክብል እዩ። ብሩኽ፣ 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 ብሩኽ። ለምለም፣ እንታይ ደኣ ትም ኢልኪ? ሓጎስኪ ትገልጺ እንዲኺ። ኣነ ቀልዓለም ዘይፈቱ፣ ልበይ ቅሒሩ ከሎ። ስምዕኒ እንዶ ለምለም፣ እንታይ ኮይኑ እዩ ልብኺ ቅሒሩ? ኣዴኺ ስመይ ጠቂናቶ። ኣነ ሽምኪ ኣይጠቀምክዎን። ዝተባህለኒ እየ ደጊመልኪ። ኣተ ግደፎ እንዶ ዝቆለጠጦ ስኻትክን። ደሃብ፣ ደሃብ፣ ሎሚ ናይ ሓጎስ እንዲ ጓይላ፣ ጓይላ፣ ጓይላ። ኣብዛ ሓበሰይ፣ ኣብ ንሻሸይ፣ እሞ፣ ኣብዛ ሓበሰይ፣ ኣብ ንሻሸይ። ኣስመረት፣ ዝተባሃልክዎ እየ ደጊመ ኢልኪ። መን ኢኹም ኢልኪ? ደሓን፣ ኣብ በይንና ኮነልና። ከመይ ገይሩ በይንና ኮነልና? ኣብ በይንና ተዛሪብክኒ ኢኺ። ዋ፣ ኣቲ እታ ክዳስ ናትክን፣ ዋ፣ ዋ፣ ቁሩብ ጸጉርና ኣይከብደክን እንድዩ? ዋላ ዶ ክንከደልክን ዳ? ጽናሕ እሞ ባባ መስፍን፣ ማማ እንታይ እያ ትሓቁጽያ ኣሎ? ኣቲ ደሓን በላ፣ ካብ ነውነው ክናነሲ። ሃሎ፣ ሃሎ፣ ሃሎ። ዓሪፉ? እወይ! ወይ ሓወይ፣ ወይ ሓወይ፣ ወይ ሓወይ፣ ወይ ሓወይ። ቀብርኸ ንመዓስ እዩ? ወይ፣ ወይ ዝሓሳዊ። ወይ። ወይ፣ ልብና ካብ ሎቓ። ቁረስዮ ደሃበይ፣ ቁረስዮ እስኪ። በስመ ኣብ ወልድ መንፈስ ቅዱስ ኣሐዱ ኣምላክ። ርሑስ ገዛ ግበረልና። ኣሜን፣ ኣሜን፣ ኣሜን። ግበረልና መሐጎሲና። ኣሜን፣ ኣሜን። እዚ ወደይ ዑስማን ወደይ ንዓ በል ዓድሎ። ኣስመረት፣ እንቋዕ ተሓቂ ፈለጥኪ። ኣነ ኸኣ ነዛ መዓልቲ እዚኣ እየ ዝጽበ ነይረ። ሕጂ ፍኹስ ኢሉኒ። ለምለም፣ ሕጂ እዩ በሪሂለይ። ሓቂ ከይፈለጥኩ መደምደምታ እንድየ ወሲደ ነይረ። ሕጂ ግን ይቕሬታ ግበርለይ። መስፍን ዝበሃል ሰብሲ፣ ኣቲ ከመይ ድዩ ክገብረና ቀንዩ? ሓንሳእ ኣስመረት ነዚ ገዛ እንዳ ጠሓኒት ክትገብሮ እያ ብለና። ሓንሳእ ከም ብኡ ከስተር ገይራ ከተባርረኩም እያ ብለና። ነዛ ልብና ስካን ህውት ቢልዎ ቀንዩ። ዋይ! እቲ ምስ ለምለም ዘበኣሰና እሞ ግደፍዮ። ንዓይ ከ እንታይ ድልኒ? ለምለም ሰራሕተኛታት እናወደበት ኣይተስርሓክን እያ። ኣባርርያ፣ ከመይ ዝበለት ናይ ማሽን ሰራሕተኛ ከምጽኣልኪ ትብሊ። እዋይ! ንሱ ወላ ሓንቲ ይገበረን። ዋ! ዋ! ዋላ ሓደ ይገበረን። እንታይ ኮይኑ ዘይገብር? ካብዚ ንላዕሊ ደኣ እንታይ ደይገበረ ደሊኻዮ? ይገርመኪ። ሓዝኒ እሞ ደይድሃብ። ዋይ፣ ኣበየናይካ ክሕዘካ? ብኢዱ፣ ብኢዱ፣ ብኢዱ ትሕዝዮ። ኣነ ዝብል ዘለኹ፣ መስፍን ኣብዛ ዓለም ንሓሶት፣ ሰባት ንምብኣስ፣ ንምድንጋር ተፈጥረ እዩ። ከምኡ እናኾነ ንፈልጦ ኢና። ግና ትም ኢልና ንዕሸወሉ። ስለዚ እቲ ጸገም ናቱ ዘይኮነስ ናትና እዩ። ናይ ብሓቂ እዚኣ ልክዕ ዘረባ እያ። ሓንቲ እምኒ ትዕንቅፈካ ተኾይና እኮ ካልኣይ ግዜ ተደጊማትካ እቲ ጸገም ኣባኻ ኣሎ ማለት እዩ። ብዝኾነ እንቋዕ ከምዚ ኢሉ ዳግማይ ኣተሓቋቖፈና። እወ። ሓደ ባህል ኣሎ። ብሓባር ምምጻእ ጅማሮ እዩ። ሕብረትካ ምዕቃብ ግስጋሰ እዩ። ብሓባር ምስራሕ ድማ ዓወት እዩ። እሞ ሕጂ ለምለመይ ንጀምሮ በል እዚ ሓጎስ። እወ። እንታይ ደኣ? ኣብታ ሓጎሰይ፣ ኣብ ንሻሸይ ክዕለቦ። ኣብታ ሓጎሰይ፣ ኣብ ንሻሸይ ክዕለቦ። ሓጎሰይ፣ ኣብ ንሻሸይ ክዕለቦ። ሓጎሰይ፣ ኣብ ንሻሸይ። መጺኡ። ኣቲ መጺኡ። ሃዲሙ። ዋይ፣ ራፍ፣ ራፍ።